ናይ ሎሚ ጋሻና ፕሬዚደንት ሃገራዊ ፌደሬሽን ብሽክለታ ኤርትራ ኣቶ ተመስገን ረዳ ወዲ ሸቃ እዩ ክኸውን። ሓፈሻዊ ጉዕዞ ቅድድም ብሽክለታ ኤርትራን ኣብ ከመይ ደረጃ ከም ዘሎን ድማ ከነዕልል ክንፍትን ኢና። ሕራይ ኣቶ ተመስገን፣ መጀመርያ ዕድመና ኣኽቢርካ ኣብ ግዜኻን ሰዓትካን ኣብ ቦታ ስቱድዮ ብምርካብካ ብስመይን ብስም ኩሎም ሰማዕትን ከመስግነካ ይፈቱ። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ኣነ እውን ብግደይ ንሚኒስትሪ ዜና የመስግን፣ ንኩሎም ኣመንቲ ምስልምና ርሑስ ዒድ ኣልኣድሓ ይግበረልና ክብል ድማ ይፈቱ። ሕራይ ኣቶ ተመስገን፣ ከምዚ ኣብ መእተዊ ዝሓበርክዎ ዕላልና ብዛዕባ ብሽክለታ ኤርትራ ኣብ ከመይ ደረጃ በጺሑ ኣሎ ንምግምጋም እዩ። ንስኻ እውን ኣብቲ ቦታ ከም ፕሬዚደንት ኮንካ ትመርሖ ኣለኻ። ብሓፈሻ ኣብዚ እዋን እዚ ደረጃ ብሽክለታ ኤርትራ ኣብ ከመይ ኩነታት ኣሎ? ብሽክለታ ኤርትራ ተወዳደርትና፣ ተዓዘብትና፣ መንግስቲ፣ ህዝቢ ዝገብረልና ኣበርክቶ ስለ ዘለዎ ብኣጠቓላሊ ክትሪኦ ከለኻ ኣብ ዝለዓለ ደረጃ እዩ ዘሎ። ብኣፍሪቃ ብናይ ጽርግያ ውድድር ቀዳሞት ኣለና፣ ኣብ ናይ ዓለም ድማ መበል 20፣ 21 ከ ኣለና። ስለዚ እቲ ደረጃ መለክዒኡ በቲ ውድድር ዝግበር ኣብ ምሉእ ዓለም ስለ ዝኾነ ብዓለም ደረጃ ክንድኡ እንተ ደኣ ሃሊና ኮይናሲ ኣበይ ደረጃ ኣለና ማንም ምግማቱ ዝጸፍኦ ኣይመስለንን። ስለዚ ኣብ ጽቡቕ ደረጃ ኣለና እየ ዝብል። ምናልባት ዝርግሐ ናይ ዞባታት ኣብ ብሽክለታ ኣዝዩ ድሩት ኮይኑ ይስምዓኒ። ምኽንያቱ መብዛሕትኡ ሃገራዊት ጋንታ ትምረጸሉ ከማን ካብ ዞባ ማእከል እዩ። ዝተረፋ ዞባታት ኣብዚ ደረጃ ናይ ዞባ ማእከል ንኽበጽሓ ብሃገራዊ ፌደሬሽን እንታይ ስራሕ ይስራሕ ኣሎ ወይ ድማ እንታይ ዝተበጻሕኩሞ ነገራት ኣሎ? እወ፣ ሕጂ እቲ ዞባ ማእከል መሰረቱ እቲ ማእከል ምዃኑ ንባዕሉ መሰረት ዝጸንሖ እዩ። ካብ ቅድሙ ናብኡ ተደጋጋሚ ውድድር ዝግበር እዩ። ባጀት ንባዕሉ ከኣ ተራ ኣለዎ። እተን ዞባታት ብዓቕመን ብዘለወን ንኹሉ ተቐዳዳማይ ዘሳትፍ እቲ ሃገራዊ ፌደሬሽን ዘምጽኦ መምርሒ ክገብራ ኩለን ቅሩባት እየን። ግን ባጀት ከኣ ሓትት እዩ። ብሽክለታ ከም ካልእ ዓይነት ስፖርት ኣይኮነን። ዋጋ ናይ ብሽክለታ ንባዕሉ ክቡር እዩ። መንቀሳቐሲኤን ክቡር እዩ። እቲ ቅያር ኣቑሑተን፣ እቲ ዕጥቂ ክቡር እዩ። ስለዚ ብሽክለታ ብዝኾነ ይኹን ባጀት ስለ ዝሓትት፣ እተን ዞባታት ከኣ በቲ ዘለወን ባጀት ከኣ ንኸምኡ ደረጃ ክበጽሓ ዓቕሚ የድልየን፣ ባጀት የድልየን። ዋላ እኳ ምትብባዕ ናይቶም ኣብኡ ዘለዉ ዞባታት ሓለፍቲ ገለ ዝግበር እንተኾነ፣ ገንዘብ ግን ኣዝዩ ወሳኒ እዩ። ስለዚ እተን ዞባታት ገንዘብ ክሳብ ዝሃለወን ተቐዳደምተን ከሰጉማ ክእላ እየን። እቲ ገንዘብ ክውሕደን ከሎ ከኣ ምስኡ እቲ ምንቅስቓስ ውሕድ። ሕጂ ካብ ዞባ ደቡብ ንኣብነት ተሪእናዮ ኣብ ጽቡቕ ታሽሙ ዘለዎም ብብዝሒ ተቐዳደምቲ ዘለዎም እዮም። ዞባ ዓንሰባ ተሲኦም ነይሮም። ዞባ ጋሽ ባርካ ኣለዉ ንባዕሎም። ዞባ ዓንሰባ፣ ዞባ ጋሽ ባርካ ሕጂ ኣብ ጽቡቕ ቁመና ዘለዉ ተቐዳደምቲ ኣለዎም። ካልእ እተን ዞባ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ከኣ ብዓቕመን ይፍትና፣ ግን ናይ ባጀት ሕቶ ኣብ ብሽክለታ ቀሊል ኣይኮነን። ምኽንያቱ ሓንቲ ብሽክለታ ዋጋኣ ኣዝዩ ክቡር እዩ። እቲ ዕጥቂ፣ ሳእኒ፣ ቅያር መቀያየሪ ኣቑሑት፣ ሓደ ጎማ ሓንቲ ታሽሙ ገይሮም ምስ መጹ ክቕየር ኣለዎ። ስለዚ እዚ ዓግቶም እንተዘይኮይኑ ተቐዳደምቲ ብጣዕሚ ብዙሓት እዮም። ይቕሬታ፣ ብጣዕሚ ብዙሓት እዮም ዘለዉና። ኣብ ሃገር ዘለዉ መንእሰያት ተቐዳደምቲ ብቑጽሪ ክንድዚኦም ክትብሎም ከማን የጸግም ንሓንሳብ። ስለዚ እሱ እዩ እቲ ናይተን ዞባታት ቁሩብተይ ንድሕሪት ዝመልሶ። ምናልባት ሃገራዊ ፌደሬሽን ዘካይዶም ውድድራት ኩሎም ብናይ መንግስቲ ድጎማ እዮም ዝኸዱ። ንምንታይ ኣብ ውልቀ ሰብ ሃብቲ ሰብ ጸጋ ወሪዱ ክስራሕ ዘይተኻእለ ስጋብ ሕጂ? እሱ ካልእ ምኽንያት ክህልዎ ይኽእል። ምናልባት ግን ንሕና እዚ ብምሉእ ንገብሮ ምንቅስቓሳት ካብ ዕጥቂ ብሽክለታ ጀሚርካ መገሻታት ንገብሮ ኣብ ምሉእ ዓለም ንሆቴሉ፣ ንነፋሪቱ፣ ንመንቀሳቐሲኡ፣ ንኹሉ ዝወጽእ ክሳብ ሕጂ ብመንግስቲ ኢና ንኸይድ ዘለና። ኮሚሽን ስፖርት የፍቅደልና። ብናይ መንግስቲ ባጀት እዩ ዝንቀሳቐስ ዘሎ። ካብ ዝኾነ ትካል ገንዘብ ተዋሂቡ ነዚ ብሽክለታ እዚ ኣብዚ ዘብጽሕ የለን። ምናልባት ክለባት ኣለዋ። እተን ክለባት፣ እተን ዞባታት ከም ዝበልኮ ብዓቕመን ንሳተን እውን የበርክታ እየን። ናይተን ዞባታት፣ ናይተን ክለባት ሓይሊ እውን ቀሊል ኣይኮነን። ግን ዜሩ ዜሩ ዋላ እተን ክለባት እውን ናይ መንግስቲ እዩ እቲ ገንዘብ። ስለዚ ብናይ መንግስቲ ኢና ንኸይድ ዘለና ክሳብ ሕጂ። መንግስቲ ብዝሃበና ባጀት ኢና ንኸይድ ዘለና። እቲ ምዕባለ ዝመጽእ ዘሎ ድማ ብናይ መንግስቲ ምዕባለ እዩ። ስለዚ እንተ ዞባታት ክለባት ክህልወካ ኣለዎ ቅድም። ኣብ ኣስመራ ንኣብነት ክለብ ቴሌ፣ ኣስቤኮ፣ ሰምበል፣ ካልኦት ክለባት ኣለዋ፣ ጽንዓት ዶ ገለ ዝበሃላ ናይ ንኣሽቱ ኣለዋ፣ ሰራየር ሳዋ ገለ እዚኣተን ዋላ ብህዝቢ እንተኾና እቲ ሓይሊ ናይዘን ክለባት ኣዝዩ ዓቢ ይኾነን። ምናልባት ከም ደረጃና በቲ ዝጀመርናዮ ኣብ ኮንቲኔንታል ቲም ተዝሰግራ በዓል ቴሌ፣ በዓል ሰምበል፣ በዓል ኣስቤኮ ንዓና እውን እቲ ምንቅስቓስ እውን ገፊሕ ምኾነ እሞ እተን ክለባት ከዓ ዓቕመን ማዕረ ክንደይ ኣብ ደገ ከይደን ምስ ተፈተና ውሱናት ሰባት ኣብ ውድድር ከተሳትፍ ዝቕይደካ ግን እቲ ናይ ባጀት ጉዳይ ይኸውን። ምናልባት መብዛሕትኡ ተዓዛባይ እንታይ ዝብል ርእይቶ ኣለዎ? ተቐዳደምትናሲ ኣፍሪናስ ንኻልኦት ሃገራት ኢና ንህብ ዘለና። ንምንታይሲ ሓንቲ ናይ ኤርትራ ጋንታ ኣብ ደረጃ ኮንቲነንታል የዕቢናስ እቶም ተቐዳደምትናስ ኣብ ሓደ መድረኽ ዘይንርእየሉ ኣብነትሲ ክፍጠር ኣይከኣልን ዶ? እወ፣ እሞ ይከኣል፣ ይከኣል፣ ከመይ ዘይከኣል? እንታይ ግን እቲ ጸገም ዝብሎ ዘለኹ፣ ብናይ መንግስቲ ባጀት ከምዚ ኢልካ እናኸድካ ኮንቲኔንታል ቲም ክትገብር ከኣ እቲ ባጀት ንባዕላ ናታ ክህልዋ ኣለዎ፣ ኦፊስ ክህልዋ ኣለዎ፣ ምዱብ ሕግን ስነ ስርዓትን ክህልዋ ኣለዎ፣ ንሕክምና ዝምልከት፣ ንገለ ዝምልከት። እሳ እውን ባጀት ክትሓትት እያ። ሓንቲ ጋንታ ክለብ ሰምበል እንተ ደኣ ናብ ጋና ከይደ ክጻወት እየ ኢላ፣ ናይ ነፋሪታ፣ ናይ ገሊኣ፣ ናይ ገሊኣ ካቨር ክትገብሮ ኣለዋ፣ ክትሽፍኖ ኣለዋ፣ ኩሉ እቲ ወጻኢታት። ክሓታ እዩ እቲ ገንዘብ። ነታ ቴሎ ክትከይድ ተደልያ እውን ከምኡ ኣብ ካልእ ዓዲ ክትሕተት እያ። ኣስቤኮ ግብጺ ከይደ ክወዳደር እየ ተኢላ እውን ገንዘብ ክሓትት እዩ፣ ዋላ ኣብ ኤውሮጳ ተኢላ እውን ክሓትት እዩ። ሕጂ እቲ ብሽግለታ ገንዘብ ብዙሕ እዩ ዝሓትት። ብቕልል ዝበለ ሓንቲ ብሽግለታ ክንደይ ትሸየጥ ኣላ ኣብዚ ዓዲ እንተርኢናያ ሕጂ ኣዝዩ ክቡር እዩ። 130፣ 150 ሽሕ እንድሕር ብሽግለታ ትሸየጥ ኮይና፣ ወዲ መን እዩ ብሽግለታ ክገዝእ? ክንደይ ሰባት እዮም ዝገዝኡ? እዚ እውን ኣብ ግምት ክኣቱ ኣለዎ። መቀያየሪ ኣቑሑታ ክቡር እዩ፣ ኣይትረኽቦን እውን። ማልያ ትዕጥቂ እውን ክቡር እዩ። ሕጂ እተን ፕሮፌሽናል ኣብ ኮንቲኔንታል ከተስግረን እንተኾይንካ፣ ተመሳሳሊ እቲ ገንዘብ ቀጻሊ ክሓትት ማለት እየ። ደረጃ ኤርትራ ኣብዚ እዋን ኣብ ኣፍሪቃ መዛረቢ የብሉን። ብሰፊሕ ዝኾነ ጋግ እዩ ንደቡብ ኣፍሪቃ፣ ነታ ኣብ ደቡብ ኣፍሪቃ ናይ ገዛእ ርእሳ መዓስከር ናይ መመልመሊ ዘለዋ ሃገር በሊጽና ኣብ ኣፍሪቃ ቀዳሞት ኣለና። ኣብ ደረጃ ዓለም ግን ከምዚ ኣቐዲምካ ዝገለጽካዮ ምስ ብሉጻት 20 ኣለና ማለት እዩ። ናይ ዓለም ደረጃና ካብቲ ዘለዎ ንቕድሚት ንኽስሕብ እንታይ እዩ ስራሕ ዝተርፈና ኣብዚ እዋን እዚ? እሱ እዩ ሕጂ እቲ ናይ ዓለም ደረጃ እንተርኢናዮ፣ ምናልባት ዝበዝሑ ተቐዳደምትና፣ እዞም ፕሮፌሽናል ተቐዳደምቲ ብዘምፅኦ ውፅኢት እዩ ዝኸይድ ዘሎ። ኣብ ነፍሲ ወከፍ ዝገብሮ ውድድር፣ ቢንያም ንኣብነት ኣብዛ ብቐዳማይ ናይ ጢልያን ዝተሳተፋ ውድድር መዓት ነጥቢ እዩ ዝመፅእ። ካልኦት በዓል ናትናኤል፣ ኩሎም ንበሎም እዞም በዓል ኣማኑኤል ኣብቲ ፕሮፌሽናል ክኣትዉ ከለዉ፣ እቲ እሶም ዘምፅዎ ነጥቢ ዝያዳ እዩ። ድሓር እታ ሃገራዊት ጋንታ ከዓ ኣብ ኣፍሪቃ ከይዳ ትገብሮ ውድድር እውን እሱ እውን ተወሳኺ እዩ። ሕጂ ብዙሕ ውድድራት እንተ ደኣ ኣቲኻ፣ እቲ ነጥብኻ ይዓቢ። ነጥብኻ ዓቢ ጥራይ ዘይኮነ ኸኣ፣ እቲ ደረጃኻ እውን ኣብ ናይ UCI ኣብ ኣርባዕተ ደረጃ እዩ ዝኽፈል። ኣብ ራብዓይ ደረጃ ኢና ዘለና፣ ኣብ ሳልሳይ ትሰግር፣ ኣብ ካልኣይ ትሰግር እሞ፣ እቲ ናትካ ዕድላት ከኣ ብኡ መጠን እናገፍሐ ይኸይድ። ኣብ ራብዓይ ደረጃ ኔርና፣ ኣብ ዝሓለፈ እዋን ሳልሳይ ደይብና ኔርና፣ ሕጂ ከኣ ምስኡ። ምኽንያቱ እቲ ትገብሮ ናብ ደገ መገሻታት፣ እቲ ትገብሮ ወጻኢታት ብኡ መጠን እዩ እቲ ለቨል ናይቲ ሃገር ደረጃ ድማ ዝውሰን። ስለዚ እቶም ተቐዳደምቲ ይሰርሑ ኣለዉ፣ ብምልኦም ንፉዓት እዮም። ዋላ ኣብዚ ዓዲ ዘለዉ፣ ዋላ ኣብ ደገ ዘለዉ፣ ብናቶም ዝመጽእ፣ በቲ ብዓቕሙ መንግስቲ ሂቡና ገንዘብ ድማ ከድና ድማ ንሕና ንሳተፎ ዘለና ካብዚ ውሽጢ ዓዲ፣ እቲ ነጥቢ ዳርጋ እሱ እዩ እቲ ደረጃ ኣብ ኣፍሪቃን ናብ ዓለም ዘብጽሓና ዘሎ። ቁጽሪ ናይ ፕሮፌሽናል ተቐዳደምትና ኣብዚ እዋን እዚ ኣዝዩ ተጋኒኑ ወይ ድማ ሰፊሑ ኣሎ። እቲ መስርሕ ብኸመይ እዩ ዝካየድ? ናይ ማህደረ ስልጠና ክመጽእ ከሎ፣ እቲ ትገብርዎ መለክዒታት፣ መምዘኒታት ክሰዱ ከለዎም ተቐዳደምቲ ከመይ እዩ እቲ መስርሕ? ጽቡቕ። ሕጂ እንታይ እዩ? ናብ ዝበዝሑ ናብ ትምህርቲ ዝኸዱ ሰባት፣ ኣብዚ ናይዚ ሕጂ ዝገበርናዮ ቻምፒዮን ዝኾኑ፣ ካልእ ካብ ብፍሉይ እንተልይዎም ናብ ሳውዝ ኣፍሪቃ ወይ ናብ ስዊዝ ይኸዱ። እቲ ስልጠና ይወስድዎ ናብኡ። እቲ መምረፂ ሓደ እሱ እዩ። ካልኣይ ኣብቲ ናይ ሳውዝ ኣፍሪቃ ዝገብርዎ ልምምድ ወይ ትሬን ዝወስድዎ ብቕዓቶም ዝለዓለ እንተኾይኑ ከዓ ናብ ናይ UCI ሰንተር ከይዶም ከዓ ኣብቲ ስዊዝ ከዓ ይስልጥኑ። ሕጂ እዚ ምኻድ ናቶም ሓደ ተፈላጥነት ኣለዎም ማለት እዩ። እቲ ዝወሰድዎ ትምህርቲ ናብቲ ፕሮፌሽናል ደረጃ ዘእቱ ትምህርቲ እዩ። ካልኣይ ከዓ ኩሎም እቶም ተቐዳደምቲ እንተ ደኣ ኣብዚ በፂሖም ብዙሕ ውድድራት ኣብ ውሽጢ እቲ ኣብ ስዊዝ ዝግበር፣ ኣብ ሳውዝ ኣፍሪቃ ዝግበር ውድድራት ስለ ዘለዎ ከዓ ጠመተ ናይተን ዓበይቲ ጋንታታት ረኽቡ። እተን ዓበይቲ ጋንታታት ምስ ጠመቶም ድማ ሰለክት ገይረን ድማ ፕሮፌሽናል ደረጃ ከዱ። ካልእ ተቐዳደምቲ ካብዚ ዓዲ ንፕሮፌሽናል ክንሰዶም ከለና ከዓ ስቕ ኢልና ኣይንሰዶም ኢና። ኣትሊስት እታ ትወስዶም ዘላ ጋንታ ናይ ኮንቲኔንታል ደረጃ ዘለዋ ክትከውን ኣለዋ። ኮንቲኔንታል ደረጃ ተለዋ ከዓ እዚ ዓንተወይ ዝበልኮ ናይ ኢንሹራንሶም፣ ውሕስነቶም፣ ካልእ ንዖም ዘድልዮም ወፃኢታት ክመፁን ክኸዱን ናይ ነፋሪት ምሽፋን፣ ናይ ቪዝኦም፣ ናይ ካልእ መነባብሮኦም ከዓ ሕክምንኦም ከዓ ታሽሙ ትገብረሎም። ሕጂ እቲ ውዕል ይፈላለ እዩ። ገሊአን ኩሉ ባዕልና ካቨር ጌርና ክንሕዞም ኢና ዝብላ ኣለዋ፣ ገሊአን ከዓ ነቲ ገለ ክፋሉ ሒዘንኦ ከዳ። ብዝኾነ ግን እንታይ እዩ፣ እቶም ተቐዳደምቲ ናብኡ ከይዶም ክወዳደሩ ከለዉ ካብዚ ናይዚ ዓድና ዝሰፍሐ ናይ ምውድዳር ዕድል ኣለዎም ማለት እዩ። ሓንቲ ኮንቲኔንታል ሲ ኣብ ዓመት እንተ ደኣ 20፣ 15፣ 30 ትንቀሳቐስ ኮይና፣ ኣብዚ ዓዲ ከዓ እቲ ዘለና ምንቅስቓስ ከዓ ኣብ ሓሙሽተ ሽዱሽተ ኣብ ኣፍሪቃ እንተ ደኣ ኮይኑ፣ እቲ ዕድል ይገፍሕ ናይ ምውድዳር። እቶም ተቐዳደምቲ ከዓ ኣብኡ ዕድል ምስ ረኸቡ ከዓ ዕብየት ይረኽቡ፣ ነታ ሃገር ከዓ ነጥቢ የምፅኡ። ካብዚ ዛዕባ እዚ ከይወፃና ምናልባት ከምዚ ዝበልናዮ ኣብ ናይ ደቂ ተባዕትዮ ብደረጃ ፕሮፌሽናል ኣዝዩ ዝምስጉን ዝኾነ ኣካይዳ ወይ ደረጃ ኣለና። ኣብቲ ኣሰካፊ ኮይኑ ዘሎ ግን ኣብ ናይ ደቂ ኣንስትዮ እዩ። ኣብ ዝሓለፉ ክልተ ሰለስተ ዓመታት ንናይ ደገ ስልጠና ዝረኸባ ፕሮፌሽናላት ተቐዳደምትና የብልናን እሞ ምናልባት ኤርትራ ብደረጃ ኣፍሪቃ ቀዳመይቲ ላ ብሽክለታ እንዳበልና ክነስናስ ብናይ ደቂ ኣንስትዮ ግን ዝሕታለ ንርኢ ኣለና እሞ እንታይ እዩ ፀገም? እዚ ዝሕታለ እኳ ኣይኮነን። ብሓፈሻ ግን እንታይ እየን እተን ደቂ ኣንስትዮና ውሑዳት እየን። እቲ ዝግበር ውድድር ከዓ ብመጠን ቅልጣፈ ናይቶም ደቂ ተባዕትዮ ክትሪኦ ከለኻ እተን ደቂ ኣንስትዮ ኣዝዩ ዝወሓደ እዩ። ኣብ ዝሓለፈ እዋን ንምሉአን ደቂ ኣንስትዮ ናይ ዞባ ማእኸል ኣኼባ ጌርና ነርና ምስ ኣሰልጠንተን ምስ ገለ ዳርጋ ኣይከዳን እየን እቲ ጉዕዞ። ሰን እውን ስክፍታታት ናይ ኣሰልጠንቲ ፈርሓ ኮና ኮፈል ብልዎን ኮኑ ገለ ዝብል ዘረባታት ተላዒሉ ነይሩ። ብኣጠቓላሊ ግን እተን ደቂ ኣንስትዮ ኣብ ስልጠና ምስ ሰደድካየን ኣዝየን ንፉዓት እየን። ኣብ ውድድር ምስ ኣተዋ እዚ ናይ ኣክራ ናይ ጋና ርኤናና እየን። እቲ ዝበዝሕ ወርቂ ኤርትራ ዝሓፈሰቶ በዘን ደቂ ኣንስትዮ ተቐዳደምቲ እዩ ነይሩ ካብ ናይ ደቂ ተባዕትዮ። ስለዚ ደኺመን እኳ እንተዘይኮና እቲ ዕድል ግን ኣይረኸብኦን። ቅድሚ እዚ ቻምፒዮን እዚ ምግባርና ክልተ ደቂ ኣንስትዮን ደቡብ ኣፍሪቃ ክንሰድድ ግባኣና ነይሩ። እቲ ፈጻሚ ሽማግለ ናይቲ ሃገራዊ ፌደሬሽን ግን እዘን ደቂ ኣንስትዮ ከይደን ምስ ተመለሳ ቅድሚ ናይ ኣክራ ማለት እየ ከይደን ምስ ተመለሳ ድኻም ገብረለን እዩ። ስለዚ ኣብቲ ናይ ኣክራ ውድድር ክሕግዘን ኣይኽእልን እዩ፣ ድኻም ከምፃለን እሞ ተፀንሓ ይሓይሽ ተባሂለን እየን ፀኒሐን። ብዝተረፈ እቲ ዕድመ ናይ ሳውዝ ኣፍሪቃ ግን ኣለና። ቅድሚኡ ንስዊዝ እውን ሰዲድና ነርና። ሕጂ እንታይ እዩ ኩሉ ግዜ እተን ደቂ ኣንስትዮ ብኣና ወገን ዕድል ኣይተረኸበለንን። ብውልቀን ንዐን ከም ተቐዳደምቲ ክትሪአን ከለኻ ድማ እቲ ዘድሊ ምዕባለ እውን ኣይገበራን። እሰን ኣይኮነን ሓሚቐን፣ እንተ ካብ ኣሰልጣኒ፣ እንተ ካብ ክለብ፣ እንተ ካብቲ ዞባ እቲ ክኸድኦ ዝኽእላ ግን ኣይከድኦን። ስለዚ በዚ ምኽንያታት እዚ እቲ ምዕባለ ናይ ደቂ ኣንስትዮ ይድረት። ከም ዕድል ግን ክፉት እዩ ኩሉ ግዜ። ንዓና ኣብ ደቡብ ኣፍሪቃ ክንሰድድ ዕድመ መፂእና በዚ ዝብለካ ናይ ኣክራ ውድድር ቅድም ንወድእ፣ ምኽንያቱ ኦል ኣፍሪካን ጌምስ ኣገዳሲ ነይሩ ንዓና። ድሕሪኡ ግን ክንሰደን ምዃንና ወዲእና ኢና ማለት እዩ። ክሳብ ሕጂ ብደረጃ ተቐዳደምትና ክንዛረብ ፀኒሕና፣ ናብ ኣሰልጠንትና ክንሰግር። ኣብዚ እዋን እዚ ንኤርትራ መሪሖም ኣብ ውድድራት ዝሳተፉ ሰለስተ ኣሰልጠንቲ ኣለውና፣ ሳምሶም ሰሎሞን፣ ዮናስ ዘካርያስ፣ ሙሴ ኣስየል። ደረጃ ናይዞም ኣሰልጠንቲ ኣብ ከመይ ኩነታት ኣሎ? እቲ ዋሕዶም ከ ኣሰካፊ ዶ ኣይኮነን? ነዚኦም ተኪኦም ንቐጻሊ ኸ መልመልቲ ኣይሕሰበሉን ዶ? እዎ፣ ጽቡቕ። ሕጂ ሰለስቲኦም እዮም ኣብ ስዊስ ከይዶም ተማሂሮም። ምናልባት እቶም ክልተ እቲ ደረጃኦም ለቨል 2 እዩ፣ ሳምሶም ለቨል 3 እዩ፣ ካልእ እውን ሚካኤል እውን ኣለዎ ከምኡ ዘሎ። ግን እንታይ እዩ ልዕሊ ኩሉ ናይ ኣሰልጣኒ ትምህርቲ ጥራይ ኣይኮነን። ትምህርቲ ኣገዳሲ እዩ፣ ትምህርቲ ክጥሕሶ ኣይደልን እየ፣ ኣዝዩ ኣገዳሲ። ተመክሮ ከዓ ምስኡ ወሳኒ እዩ። ተመክሮ ኣብቲ ነዊሕ ዓመታት ዘጥረዮ ልምዲ እቲ ተመክሮ ከዓ ወሳኒ እዩ። ሕጂ እዚኦም ሰለስተ እዚኦም ንሕና በቲ ደረጃ ፌደሬሽን ሒዝና ነንቀሳቕሶም ኢና እምበር ግደ ሓቂ ካልኦት እውን ኣለዉ ክኸዱ ዝግብኦም። ኣዝዮም ብዙሓት ኣለዉ። ነተን ደቂ ኣንስትዮ ዝምልምልወን ሓደ ሓደ ግዜ ክኸዱ ሎም ኢልካ ኢኻ ትሓስብ እሞ ድሓር ገለ የመፅእ ከዓ ምስኡ ይተርፉ። ከምቲ ዝድለ ከዓ እቲ መገሻታት ከዓ ብዙሕ ኣይኮነን፣ ሒደት እዩ ከዓ እቲ መገሻ። በስ ዝሓለፈ ዓመት ሲ ኣብ ኣርባዕተ ገለ ሃገራት ኢና ኸይድና። እዞም ሰለስተ ብቅድሚት ተመፂኦም ድሕሪኦም መን እዩ እሞ ክመፅእ ዘለዎ ቴልካ ካብቶም ዝተረፉ ክመፅእ ኣይክእልን እዩ። ምኽንያቱ እቲ መገሻታት ክበዝሕ ኣለዎ፣ እቲ ዕድል ክበዝሕ ኣለዎ እሞ ነቶም ኣብታ ካልኦት ዘለዉ ሰልጠንቲ ከዓ ዕድል ምሃብናዮም። ንውሱናት ዕድል ግን ነቶም ቀዳሞት ተመክሮ ዘለዎም፣ ደረጃ ዘለዎም፣ ብቕዓት ዘለዎም ንኦም ኢኻ ክትመርፅ እቲ ዕድል ትህብ። ብዝኾነ ግን ኣይግብኦም ማለት ከዓ ኣይኮነን። እዚኦም ዝግብኦም እዮም። ኣብ ፀሓይ ምስአን ውዕሉ ኣለዉ፣ ምስቶም ንኣሽቱ ውዕሉ ኣለዉ፣ ይደኽሙ ኣለዎም። ግደ ሓቂ እውን ክኸዱ ግብኦም። እቲ ዕድል ናይቲ መገሻታት እንዳወሓደ ስለ ዝኸይድ ተዘይኮይኑ ካልእ ብዙሕ ፀገም ዘሎ ይመስለኒ። ሕራይ ናብቲ ትማሊ ዝተኻየደ መላእ ኣፍቃሪ ቅድድም ብሽክለታ ሃገርና ክጽበዮ ዓመት ዝገበረ ውድድር ቻምፒዮን ኤርትራ ክንምለስ። ቻምፒዮን ኤርትራ ትማሊ ብዓወት ናትናኤል ተስፋጽዮን ኣብ ናይ ዓበይቲ ተዛዚሙ ኣሎ። ብሓፈሻ እቲ ውድድር ከመይ ተዓዚብካዮ? ዝሓለፍኩሞ ምድላዋት ነዚ ውድድር ክውን ኣብ ምግባር ዝተሓልፈ ጻዕርን ስራሕን ከመይ ነይሩ? እቲ ግዜ ካብ ነዊሕ እንዲና ጀሚርናዮ። እቲ ፈጻሚ ኣካል ብተደጋጋሚ ኣብ ኣኼባታት ምድላዋት ክንገብር ጸኒሕና። ንብሽክለታ ምድላው ክትገብር ከዓ ቀሊል ኣይኮነን። ኣቐዲምካ ተደሊኻ እቲ ገሊኡ ንብረት ኣይትረኽቦን ኢኻ፣ ኣብዚ ዓዲ ትረኽቦን ኢኻ። እቲ ምድላዋት እውን ነዊሕ ግዜ ተዘይጀሚርካ ኢኻ እቲ ዘድልየካ ሕቶታት ከዓ ቀልጢፉ ከይምለስ ይኽእል እሞ ብሃንደበት ዝስራሕ ኣይኮነን። ዳርጋ 3-4 ወርሒ ጌርና ንኸውን ነዚ ምድላው። ኣብዚ ምድላው እዚ ዘበርከቱልና ብዙሓት እዮም። ብቐዳምነት ፖሊስ ዞባ ማእኸል ኣዝየ ዘመስግኖም፣ ህዝባዊ ሰራዊት፣ ናይ ተቐዳደምቲ ኩሉ ግዜ ኣብ ቅድድም ብሽክለታ ውሕስነትን ድሕነትን ናይ ተቐዳደምትን ናይ ተዓዘብትን እዩ ዝብል። ነዚ ድሕነትን ውሕስነትን ናይ ተቐዳደምትና ዘውሕሱልና ድማ ኩሉ ግዜ ፖሊስ ዞባ ማእኸል፣ ትራፊክ ዞባ ማእኸል፣ ህዝባዊ ሰራዊት ኣብዚ እንዳ 61 እንዳ 59 ዘለዉ እዚኣቶም ተሓጋገዝትና እዮም። እቲ ካልእ ብዓቢኡ ስርሑ እዩ፣ ናይ ኩልና ስራሕ እዩ። ኮሚሽን ስፖርት ዝገብረልና ሓገዝ ከዓ ቀሊል ኣይኮነን። ንዝሓተትናዮ ሕቶ በቲ ክንሰርሓሉ ንኽእል መንገዲ እቲ ዕድል ዝወሃበና። ካልኦት ኩሎም ትካላት መንግስቲ ከዓ ኣዝየ ዘመስግኖም፣ ትማሊ ኣብቲ ምስጋና ተዘርዚሮም ስለ ዝነበሩ ሕጂ ምዝርዛር ብዙሓት ዘድሊ ይመስለንን። ብዝኾነ እንታይ ግን ነዚ ምድላው ክትገብር ከለኻ ብዙሕ ነገራት እዩ ዘድሊ። ብጀካ እዚ ጸጥታን ውሕስነትን ዝብሎ ዘለኹ ካልኦት ምስኦም ዝመፁ ብዙሓት ነገራት ኣለዉ። ኣብቲ ውድድር ክትገብር ከለኻ ዞባ ማእኸል ኣሎ፣ እቲ መፀባበቂ ቴንዳታት፣ መኸልከሊ። ንኣብነት ሓይሊ ኤሌክትሪክ ኤርትራ ዝገበሩልና ንዓና ኣበርክቶ ቀሊል ኣይኮነን። ሕጂ ብምሉእ እቲ ባርየር ተዘይህሉ ሕውስውስ ምኾነ። እቲ ባርየር እቲ ንዓና መዓት ናይ ሴኪሪቲ ዕድል ይፈጢርልና። ከምኦም እዞም ዓራግ ዝበሃሉ ካልኦት ኣለዉ ትካላት፣ ኩሎም እዚኣቶም ሓጊዞምና እዮም። ሕጂ ነዚ ውድድር እቲ 3 4 ወርሒ ነዚኦም ኣብ ምትዕርራይ ኣብ ምውዳብ ኢኻ ትሕልፎ። ካልእ እቲ ውድድር ክዕዘቦ ከለኹ ናይ ትማሊ ብፍሉይ እየ ዝሪኦ። ማለተይሲ ኣዝዩ ሰሓቢ፣ ኣዝዩ ሰሓቢ። ንመጀመርያ ግዜ ከምዚ ዓይነት ኮምፒቲሽን ናይቶም ናይ ደገ ተቐዳደምትና ፕሮፌሽናል ከምዚ ዓይነት ሰሓቢ ውድድር ዳርጋ ኣጋጢሙኒ ይፈልጥን ኣነ። ክልተ ምስ ከዱ እቶም ካልኦት ኮፍ ኢሎም ውዳእ ንሓንሳብ ንሓንሳብ ደስ ከይበለካ እውን ትውድኦ ኣሎ። ከም ናይ ሎሚ ጽቡቕ ኣይነበረን። ዋላ ኣብቲ ናይ ጁኒየር ተሪእናያቶም ንኣሽቱ ብዚ ዓዲ ዘለዉ ተቐዳደምቲ ዘርእይዎ ብቕዓት ብቐሊል ዝረአ ኣይኮነን። ኣዝዮም ትስፉዋት ከም ዘለዉና ኣብኡ ኢኻ ትዕዘብ። ትማሊ ሓደ ሰልጣኒ መጺኡ ኣሎ ካብ ደገ ነዞም ለቨል 2 ዘሰልጥን ምሳይ ዝዘውር ነይሩ። ዶክተር ኣሚኖ እውን ድሓር ምሳና ነይሩ። እቲ ናይ ኤውሮጳ ዘሎ ውድድር ኣብ ኤርትራ ተነምጽኦ ይሕሸና ብል ነይሩ። ምኽንያቱ ኣብዚ ዘሎ ሃዋሁ እቲ ዝበለጸ ሃዋሁ እዩ ኢሉ የዕልለና ነይሩ። ከምዚ ዓይነት ህዝቢ ዘለዎ፣ ከምዚ ዓይነት ኣወዳድባ ዘለዎ ርእየ ኣይፈልጥን እየ ኢሉ። ሕጂ እንታይ እዩ፣ ኩሉ ግዜ እቲ ምስቲ ህዝቢ ኮንካ ትገብሮ፣ ምስዞም ኩሎም ተራዲእካ ትገብሮ ስራሕ ውፅኢታዊ ጽቡቕ እዩ። እቶም ተቐዳደምቲ ከዓ ከም ዝብለካ ዘለኹ ንህዝቢ ዓጊቦሞ ይብል ኣነ። ኣነ እንድሕር ዓጊበስ ብርዱእ እቲ ህዝቢ ዓጊቡ ኣሎ ኢለ እየ ዝግምት። ካብተን ደቂ ኣንስትዮ ቁሩብተይ እቲ ዝበልካዮ ዓንተወይ ክንስጉሞ ዝግባኣና ብግዜ ክሪኦ ከለኹ እቲ ዝኸድኦ ግዜ ብዙሕ ታሽሙ ኣይኮነን። ለውጢ ኣለዎ ግን ካብኡ ንላዕሊ ክኸዳ ግበአን። ሕጂ እውን ካብኡ ንላዕሊ ክኸዳ ኣለዎን ካብኡ ንላዕሊ ክሰርሓ ኣለዎን እየ ዝብል። ብኣጠቓላሊ ግን እቲ ውድድር ኣዝዩ ጽቡቕ፣ እቲ ካልእ ህዝቢ እዩ ከዓ ዝፈርዶ። ናብ ህዝቢ ክንገድፎ፣ ነቶም ህዝቢ ሓቲትኩም ከመይ ዓጊቡ ህዝብና ኣይዓገበን፣ ጎደሎ ተለና ከዓ ክንምልእ ንዑ ክንገድፈሉ። ብኣይ ወገን ግን ነዚ ዝብሎ ዝኽእል እየ ዝብል። ኣቶ ተመስገን፣ ቅድሚ 10 ዓመታት ቻምፒዮን ኤርትራ ብክለባት ዞባ ማእከል ጥራይ ተባሒቱ ነይሩ። ኣስቤኮ፣ ኤሪቴል እንዳተባሃለ እዩ ዝካየድ ነይሩ። ሎሚ ዓመት ግን ቁፅሪ ናይ ደገ ክለባት ኣዝዩ ብብዝሒ ዝረኣናሉ እዩ። ሰለስተ ናይ ወርልድ ቱር ኣብ ዝለዓለ ደረጃ ናይ ብሽክለታ ዝወዳደራ፣ ከም ናይ ኮንቲነንታል ድማ ከም በዓል ቤኮ፣ ባይክ ኤ ዝኣመሰላ ድማ ብቁፅሪ ክሳብ ኣርባዕተ ሓሙሽተ ዝኣኽላ እየን ተሳቲፈንኦ። ከምዚ ዓይነት ክለባት ኣብ ሃገርና መፂአን ይወዳደራ ምህላወን ንቐፃሊ እንታይ ስራሕ ከሰክመና እዩ? ሃገራዊ ፌደሬሽን ከ ምስዘን ክለባት ዘለዎ ርክብ፣ ኣብ ምክትታል ተቐዳደምቱ ዘለዎ ርክብ ከመይ ይመስል ኣሎ? ጽቡቕ እዩ። እንታይ እዩ፣ ኩሉ ግዜ እቶም ተቐዳደምቲ ናብ ዓዶም ስለ ዝመፁ ዝኾነ ስክፍታ ገሊፆም ኣይፈልጡን እዮም። ተበዲለ ከምዚ ኸይድ ኣለኹ ዝበለና ክሳብ ሕጂ የለን። እንታይ ማለት እዩ? ሕጂ እዚ ጽቡቕ ኣለዎ ማለት እዩ። በንጻሩ ካብ እኳ ንዓናሲ ንተቐዳደምትና ክወስዱ ዝደልዩ ኣለዉ። ንኣብነት ኣብ ኣፍሪቃስ ተቐዳደምቲ ስደዱ ብሉና እሞ ናብ ኣፍሪቃ ይንሰድድ ኢና ንሕና ንብል። ኣብ ኣፍሪቃ ኣብ ዝለዓለ ከለናስ ንኣፍሪቃ ንሰደሉ ምኽንያት የብሉን። ባዕልና ዘይንኸይድ፣ ድሓርቲ ናይ ኣፍሪቃ ውድድራት ከዓ ክውሕደና ክእል እዩ። ዝበዝሓ ግን ኣብ ኤሽያ ዘለዋ፣ ኣብ ኤውሮጳ ዘለዋ ግን ስደዱልና እየን ዝብላ። ንሕና ሕጂ እንታይ እዩ፣ ንኹሉ ከዓ ተራቢልካ ከዓ ክትሰዶ ኣይትኽእልን ኢኻ። እተን ክለባት ዝባና ዘለዋ ርድኢት ናይ ድሌት ናይ ምውሳድ ግን ቀሊል ኣይኮነን። ስለዚ እቲ ሃገራዊ ፌደሬሽን ክዓቢ ክምዕብል ኣለዎ ዘየጠራጥር እዩ። ካልእ እዚ ሃገራዊ ፌደሬሽን ከዓ በይኑ ኣይኮነን ዝሰርሕ። ኣብቲ ኮሚሽን ስፖርት ኣሎ፣ ነቲ ፋይናንስ፣ ነቲ ምምሕዳራ ንገለ ዝምልከት ካልኦት ንኡሳን ኮሚቴታት ኣለዉ። ብጉልበት ብዓቕሚ ዝሕግዙ ኣብቲ ውሽጢ ፌደሬሽን ኣለዉ፣ ሕክምና ኣሎ፣ ናይ ኩሉ ዓይነት። ስለዚ እቲ ፌደሬሽን በዚ ዘለዎ ደረጃ እንዳዓበየ እንተዘይከይዱ እውን ብዙሕ ነቲ ስራሕ ዝሰርሕ ኣካላት፣ ናይ ስፖርት ዳይሬክተር ኣድልየካ፣ ቴክኒካል ዳይሬክተር ኣድልየካ፣ ካልኦት ኣለዉ። ነዚኦም እንዳመላእኻዮም ከድካ ነቲ ውድድር ክትመርሖ እንድሕር ዘይክኢልካ ከጸግም እዩ። እንድሕር እንዳዓበና ከድና እሞ ኣብ ምሕደራ ቁርብተይ ከሰክፈና እቲ ዘለና ብቕዓት ናይ ቤት ጽሕፈትና ትፈልጦ ኢኹም። እሱ ተዘይዓብዩ ንዑ ተዘይግፊሕናዮ እቲ ብሽግለታ ክስጉም እውን ቁርብተይ ከጸግም እዩ። ኣብ መወዳደሪ ቦታ ክንዛረብ፣ ዓመት ዓመት ቻምፒዮን ኤርትራ ኣብ ተመሳሳሊ ኣብ ውሽጢ ከተማ ኣስመራ እዩ ዝካየድ፣ ኣብ ጽርግያ ማለት እዩ። እዚ ድማ ነቶም ናይ ቅጽበታዊ ውድድር ዓቕሚ ዘለዎም ተቐዳደምቲ ኣርባሒ ዝኾነ ቅርጺ መሬት ወይ ድማ እቲ መወዳደሪ ቦታ እዩ። ምናልባት ከም ብባህሪኦም ናይ ዓቐብ ወፂኦም ከጥቅዑ ወይ ድማ ኣብ ዓቐብ ኣድማዕቲ ዝኾኑ ተቐዳደምትና ግን እዚ ውድድር ኣብዚ መወዳደሪ ቦታ ከም ዘይምችኦም ወይ ድማ ከም ዘይሰማምዖም ክገልፁ ሰሚዐ ኣለኹ። እሞ ምናልባት ቻምፒዮን ኤርትራ ክንብል ከለና ኣዝዩ በዳሂ ውድድር እዩ፣ ከም ኩልና ከም ንሰማማዓሉ። ይኹን ግን ዓመት ዓመት ኣብ ሓደ ቦታ ድዩ ክካየድ ዘለዎ? ምናልባት ነቶም ናይ ዓቐብ ዓቕምን ብቕዓትን ዘለዎም ኣብ ግምት ኣእትዩ ኸ ክካየድ ኣይከኣልን ዶ? እተን ናይ ዓቐብ እተን ፈተንቲ ዝበሃላስ እዛ ናይ ፎርቶ ሚኒስትሪ እዚኣና ሓንቲ ኸ ናይ ኢንሹራንስ እንድየን። እዚአን እውን ከምቲ ዝድለ በዳህቲ ይኮናን ምስቲ ኣብ ደገ ከይዶም ዝወዳደርዎ ዓቐበታት ክትርኢ ከለኻ ማለት እዩ። ስለዚስ መወዳደሪ ቦታስ ኣኺልና ድዩ ኣብ ኣስመራ ክንሕፀር ዋላ እውን ኣብ ዞባታት ከድና እቲ ዘሎ ዓቐበታት ናይ ኤርትራ ቅርፂ መሬት ክንጥቀመሉ ንኽእል ኢና? እዚ ዓንቶይ ዝበልኮ ክንምለስ ኢና ማለት እዩ። እንታይ እዩ ቅድም ነዚ ብሽግለታ ኣብ ዝኾነ ዞባ ከይድካ ክትገብሮ ከለኻ ዝያዳ ባጀት ኢኻ ክትሓትት። ንኹሎም ተቐዳደምቲ ካብዚ ንኸረን ከተጉዕዞም፣ ካብዚ ንደቀ ምሓረ ከተጉዕዞም፣ ካብዚ ንባፅዕ ከተግዕዝ እቲ ባጀት መሊሱ ክውስኽ እዩ። ካልእ ምስኡ እንታይ የድሊ? ኣብ ኣስመራ እውን ክትቅይሮ ትኽእል ኢኻ እቲ ቦታ። ንኣብነት እቲ ፈጻሚ ኣካል ካልእ ምርጫ ንግበር ነዘለዎም ዓመት ኢልና ክንሪኦ ፈቲና ኢና ንገዛ ማንዳ ጥልያን ኣሎ እቲ ስራ ቦታት። ብኣጠቓላሊ ክንርኢ ከለና ግን ኤርትራ እቶም ተቐዳደምትና ብምልኦም ከም ሓኾርቲ እዮም ዝፍለጡ፣ ክላይምበርስ እዮም ዝፍለጡ። እዚ ብምልኡ ናይ ደንጎሎ ናይ ዓርበ ረቡዕ ክወፁ ዝውዓሉ፣ ንመንጉዳ ክወፁ ዝውዕሉ፣ ነዛ ናይ ፎርቶ ትኸብዶም እንተኾይና ኣነ ቁርብቲ የሰክፈኒ። ካብ ባፅዕ ነዚ ኩሉ ዓቐብ ናይ ደንጎሎን ናይ ዓርበ ረቡዕን ወፂኡ ዝመላለስ ቆልዓስ ነዛ ናይ ፎርቶ ትኸብዶ ይመስለኒ። ዋላ እቶም ፕሮፌሽናል ዝወዳደርዎ ቦታ እውን ኣብ ጂሮ ዲ ኢታልያ ዋላ ኣብ ቱር ደ ፍራንስ እውን ፈታኒ ዓቐብ እዩ። እዚኣ ክልቲኣ እዩ ዘለዋ። ቁልቁል መፂኦም ከዓ ነዚ ስትራቦ እዚ ሓይሊ ረኺቦም እዮም ዝወፅዎ። ምክንያቱ በዚ ቤት ፅሕፈት ቤት መንግስቲ ወሪዶም ትቑል ድሓር ከዓ ዓቐብ ክወፅኦ ብዙሕ ኣሰካፊ ይኮነን። ግን እቲ ኣስመራ ከዓ በዚ ዝብለካ እውን ንሕና ንፍትን እቲ ኣንጎሎታት ግን በዝሖ ከዓ ኣንጎሎታት ተበዚሑ ከዓ ዕንቅፋት ከዓ ኣለዎ፣ የውድቕ፣ ሓደጋ የስዕብ። ስለዚ ምናልባት ከም ዝበልኩ ኣብቲ ዞባታት ናይ ገለ ክፋል ወይ እትዮም ጁኒየር ደቂ ኣንስትዮ ኣብቲ ሓደ ዞባ ትገብር ዓንሰባ ኬድካ ናይቶም ትሕቲ ዕድመ 15 16 ደቂ ኣምሓራ ክትገብሮ ትኽእል። ናይዞም ዓበይቲ ከዓ ኣብ ኣስመራ ድዩ ካልእ ክትገብሮ ትኽእል። ግን መሊሱ እቲ ባጀት እዩ ዝኸይድ። እቲ ባጀት ከዓ ናይ መንግስቲ ባጀት እዩ። ክንደይ ባጀት ኢና ንወስድ ኣብ ዓመት ተዝነግረካ ከዓ ምገረመካ። ክትገይሽ ፍላይት ናይ ሆቴሉ ናይ ገሊኡ ናይ ገሊኡ ካብ መንግስቲ እዩ። ካልእ ዝሕግዘና ኣካል ነይሩ ተዝኸውን ምናልባት ምተዛረብናሉ ክንዲ ዝመፂና ሰልድስ ኣብዚ ምብልና። ስለዚ ክግበር ከኣል ኣይከኣልን ቀሊል ኣይኮን። ነቲ ዓቐብ ኮይኑና ዝብሉ ግን እቶም ተቐዳደምቲ ናይዚ ዓድና እዮም ኩሎም። በዚ ዓቐበታት ናይ ምንጉዳዶ ናይ ደንጎሎ ዝሓለፉ ሲ ዝኸብዶም ኣይመስለንን። ነዚ እንድሕር ደይበዲሆም ከዓ እቲ ዓቕሚ የለን ማለት እዩ። ምናልባት እዞም ናይ ውሽጢ ዓዲ እቲ ዲስታንስ ነውሖም ክኸውን እዩ። እዚኦም ኣብ 130 ኣብ 120 ተደጋጋሚ ዝጎዩ ተቐዳደምቲ ኣብ 170 እቲ ዘለዎም ሓይሊ ክፅንቅቑ እዮም፣ ኢንዱራንስ ክውድኡ እዮም። ምስ ወድኡ ከዓ ነቲኦም ቀፃሊ ብልምምድ ብኸምኦም ዝሓለፉ ክሕዝዎም ኣይኽእሉን። ኣብዚ እቲ ፍልልይ ክህሉ ይኽእል እዩ። እቲ ዓቐብ ግን መምኽነይታ ኣይኸውንን እዩ። ዓቐብ ናይ ካልእ ውድድር ዝገብሮ ዓቐበታት ብርትዕ ማለት እየ። ሕራይ፣ ቻምፒዮን ኤርትራ ኣብ ዓመት ክልተ መዓልታት እዩ ዝካየድ። ሓደ መዓልቲ ናይ ግዜ ክሮኖ ሜትር ክኸውን ከሎ፣ ሓደ መዓልቲ ፀቒጡ ድማ ቻምፒዮን ኤርትራ እቲ ናይ ፅርግያ ክኸውን ማለት እዩ። ኣበይ ስክፍታ ሕጂ ኣብታ ናይ ቻምፒዮን ኤርትራ እታ ናይ ፅርግያ ውድድር ማለት እዩ፣ ኩሉ ውድድራት ኣብ ሓደ መዓልቲ እዩ ዝስራሕ። እዚ ድማ እቲ ተዓዛባይ ካብ ንግሆ ክሳብ ድሕሪ ቀትሪ እዩ ኣብኡ ፀሓይ ንፋስን እንዳተሃርመ ነቲ ውድድር ዝከታተሎ። እሞ ምናልባት እቲ ናይ ጁኒየር ናብ ቀዳም ወይ ድማ ናብቲ ቅድሚኣ ዘላ መዓልቲ እንተተሰጋገርሲ ውፅኢታዊ ዶ ኣይምኾነን? ዝገርመካ ኣቐዲመ ኣብዚ ነዚ ነባሪ ከተማ ኣስመራ ነቲ ህዝቢ የመስግኖ፣ ንብሙሉ ነቲ ምምሕዳር የመስግኖ። እቲ ትማሊ ቀዳም ብምሉኡ እቲ ድኳናት ናይ ኣስመራ ዝበሃል ዓጺናዮ ውዒልና፣ ጽባሕ ዒድ እዩ እናተባህለ ተዓጽዮ ውዒሉ። እቲ ህዝቢ ንኹሉ እዚ ተቐቢሉና፣ ነቲ ውድድርና ብሰላም ወዲእና። ሰንበት ዓጺኻ፣ ቀዳም ዓጺኻ ክትውዕል ክልተ መዓልቲ ኣብ ዞባ ማእከል ይከኣል ድዩ? ንኹሉ ዓይነቱ ማሕበራዊ ሕቶታት ኣሎ። ነቶም ሰብ ትካላት፣ ሰብ ንግዲ ኣሎ። ነቶም ናይ ኦፊስ ሰራሕተኛታት፣ ኣገልግሎት ወሃብቲ ክዕጾ እዩ። ኩሉ እቲ ትካላት ኣብ ውሽጢ ከተማ ኣስመራ ዘሎ ተዓጽዩ እዩ ዝውዕል። ስለዚ ክልተ መዓልቲ ኣልጊብካ ክትዓጽዎ ኣዝዩ ከቢድ እዩ። ብወገነይ ብኸምኡ እየ ዝሪኦ። ማለተይሲ ኣይከኣልን እዩ። እዚ ዝብለካ ገንዘብ እንተ ደኣ ረኺብና ግን ንብምሉኦም ኣብ ምሉእ ካልእ ሃገራት እውን ከምኡ እዩ ዝግበር። ብኣውቶቡስ ንብምሉኦም ትወስዶም ኣብ ደቀምሓረ፣ ኣብ ደቀምሓረ ውድድር ቀዳም ትሰርዕ። ሓሙስ ከኣ ንብምሉኦም ንከረን ተውርዶም ኣብ ከረን ውድድር ትሰርዕ። እቲ ፋይናል ከኣ ኣብቲ ከተማ ኣስመራ ክትገብሮ ትኽእል ኢኻ። እቲ ከምኡ ዘይመግበሪና ግን ክልተ መዓልቲ ሰለስተ መዓልቲ ንኹሉ ትካላት ኣገልግሎት ናይ መንግስቲ በሎ ናይ ህዝቢ በሎ ገለ ዓጺኻ ኣስመራ ለኲትካዮ ክትውዕል ግን ኣዝዩ ጸጋሚ እዩ፣ ኣዝዩ። ስለዚ እቲ ምኽንያት እሱ ተደይ ኮይንና ንዓና ደኣ ውድድር ዋላ ሰለስተ መዓልቲ ተዝኾነልና ደኣ ምፈተና። እቶም ተቐዳደምቲ እውን ሓይሎም መርኣዩ ቀሲኖም ተጻወቱ ማለት እየ። ስለዚ እቲ ጸገም ማሕበራዊ ኣገልግሎት ናይ ከተማ ኣስመራ ክንዓጽዎ ከቢድ እዩ ማለት እዩ። ኣብዚ ናይ ሎሚ ዓመት ቻምፒዮን ኤርትራ ብፍሉይ ተዓዘብናዮ እንተ ደኣ ኣሎ ኮይኑ፣ ኣብቲ ናይ ግዜ ውድድር ናይ ፓራሳይክሊንግ ወይ ድማ ስንኩላን ዝሳተፎ ውድድር ሎሚ ዓመት ፍሉይ ተኣታትዩ። እቲ ዕላማ ናይዚ ናይ ፓራሳይክሊንግ እንታይ እዩ? ጽቡቕ። ሕጂ እዚ እንታይ እዩ? ኩሎም እዞም ናይ ፓራ ዝበሃሉ እዞም ኣካለ ስንኩላን ኣብ ኩሉ እቲ ዓይነታት ስፖርት ክጻወቱ መሰሎም እዩ። እዚ መሰል እዚ ኸኣ እተን ኩለን ሃገራት የተግብርኦ፣ ንሕና እውን ኣብኡ ኢና ነተግብር ዘለና። ኣብ ኣፍሪቃ ንኣብነት ዓሚ ተጀሚሩ፣ ኣብ ጋና ኣክራ ተኻይዱ ነይሩ ቻምፒዮን ኣፍሪቃ። ሕጂ ኣብኡ ምስ ከዱ ካባና እቲ ቁጽሪ ኣዝዩ ውሑድ እዩ፣ ክልተ ሰለስተ ገለ እዮም። ካልኣይ ከኣ እቶም ተሳተፍቲ እውን ውሒደት እዮም ነይሮም። ድሕሪኡ ግን ብልክዕ ብኣኼባ መልክዕ ከኣ ኣብ ኬንያ ተነጊርና እዩ። ንፓራሳይክሊንግ ዝኸውን ምድላዋት ክንገብር ከም ዘለና ተነጊሩ። እዞም ፓራሎምፒክ ናይ ኤርትራ እውን ነዚ ምድላዋት እዚ ከጻፍፉ ጸኒሖም። ስለዚ ክንገብር ኣለና ኢልና ነተን ዞባታት ሓቢርና፣ እተን ዞባታት እውን ብዓቕመን ፈቲነን። እዚ ሎም ዓመት ዝገበርናዮ ከኣ ፈቲና ኣለና። ሓደ ብዚ እውን ደጊመ ክነግሮ፣ እቲ ናይ ፓራሳይክሊን ብሽግለታታት ኣዝዩ ክቡር እዩ። ነዞም ካብ ቸስት ንላዕሊ ስንክልና ዘለዎም ደቂሶም ዝዝውሮም ብሽግለታታት ኣለዉ። ነቶም እግሮም ቆራጻት፣ ኢዶም ቆራጻት፣ ካልእ ማህሰይቲ ዘለዎም እቲ ብሽግለታ እውን እዚ እውን ክቡር እዩ። ንሕና ሕጂ ትማሊ ብማውንቴን ኢና ኣግቢርናዮም ዘለና። እቲ ሓቀኛ ውድድር ክትገብር ተኾይንካ ግን እቲ ናቶም መቀዳደሚ ብሽግለታ ክቕረብ ኣለዎ። ስለዚ ዕላምኡ እንታይ ንዝብል ድማ ምናልባት እዚ ቻምፒዮን ኣፍሪቃ ብሕጂ ክግበር እዩ ኣብ ጥቅምቲ። ኣብ ጥቅምቲ ኣብ ዝግበር ክንሳተፍ ይግብኣና። ሕጂ እውን ኣብ ግብፂ ይግበር ኣሎ። ኖርማል ግብፂ ሓደ ኦርጋናይዝ ገይሮም ንፓራሳይክሊንግ ውድድር ዓዲሞምና ነይሮም። ንሕና ግን ዝገበርናዮ ምድላው የለን። ምኽንያቱ እዚ ናትና ናይ ቻምፒዮን ቅድም ክንሪኦ ኣለና። እንታይ ሒዝና ኢና ተቐሪብና ዘለና፣ እንታይ ብቕዓቶም፣ ግዜኦም ከመይ ይኸዱ ክንሪኦ ኣለና። ስለዚ ከምኡ ስለ ዝኾነ እቲ ናይ ግብፂ ዝመፀና ዕድመ ኣይተቐበልናዮን። ብሕጂ ግን ኣብቲ ናይ ቻምፒዮን ኣፍሪቃ ዝግበር ካብዞም ዝረኣናዮም ተቐዳደምትና ብሕጂ እውን ካልኦት ኣብ ገዛ ኮፍ ኢሎም ዘለዉ ወይ ዓቕሚ ስኢኖም ናይ ብሽክለታ ዘለዉ እሶም ተመፂኦምና ምስኦም ክንውድእ እቲ ናታቶም ምዕባለ ድማ ሓፍ ከነብል ክንፅዕር ኢና ማለት እዩ። ኣቶ ተመስገን፣ ኣብ መወዳእታ ኣብ ገንዘባዊ ሽልማት ክንመጽእ ኢና። ኣብዚ ትማሊ ቻምፒዮን ዝኾነ ተቐዳዳማይ ተዘይተጋግየ 10,000 ነይሩ ሽልማቱ። ምስ ናይ ማራቶን ኣስመራ ብምንጽጻር ማራቶን ኣስመራ ቀዳማይ ዝወፀ 90,000 ናቕፋ እዩ ወሲዱ። እቶም ዕዉታት ዝኾኑ ዘለዉ ኸኣ እቶም ፕሮፌሽናላት ተቐዳደምቲ እዮም። ካልእ ገንዘብ ተሸሊሞም ዝመፁ ተቐዳደምቲ እዮም። ምናልባት ኣብ ገንዘባዊ ሽልማት ኣተኩሮ ይንገብር እንዲና፣ ኣብ ማልያ ጥራይ ድና ኣተኩሮ ጌርና ንሰርሕ ኣብ ቻምፒዮን ኤርትራ? ሕጂ ጽቡቕ ሕቶ እያ። ምናልባት ኩሉ ግዜ ሰብ ሓተካ እንድዩ፣ እተን ፌደሬሽናት በበይነን ነጻጺልና ተረኣናየን ይሓይሽ። ንኣብነት ፉትቦል ሲ ፊፋ እንድሕር ብዙሕ ገንዘብ ኣለዎ፣ ብዙሕ ገንዘብ እዩ ዝህቦም። ያፍ ከኣ ንኣትሌቲክስ ከኣ ከምኡ ገንዘብ ህቦም ይኸውን መስለኒ። ንብሽግለታ UCI ንዓና ገንዘብ ሂቡና ኣይፈልጥን። ናይ ገንዘብ ሓገዝ ረኺብና ኣይንፈልጥን። እንታይ እዩ እቲ ጽቡቑ? እቲ ብሽግለታ ፍቱው ምዃኑ እዩ ጽቡቑ። ምፍታው ሰዓቢ ምህላው እዩ ጽቡቕ። ኩለን ዘን ንብለን ዘለና ውድድራት ናይ ኣትሌቲክስ ክግበር ከሎ ኣብ ትራክ ሰብ ከፊሉ ኣቱ፣ ኩዕሶ ክርኢ ኣብ ስታድዩም ከፊሉ ኣቱ። ኣብዚ ቱር ዲ ፍራንስ ዝግበር ብዓቢኡ እቲ ዝበዝሕ ሰብ ኣብ በረኻ እዩ ዝሪኦ። መኽፈሊ የብሉን፣ ኣታዊ ከዓ የብሉን። እቲ UCI ካብቲ ኦሎምፒክ IOC ዝረኽቦ ተዘይኮይኑ የብሉን። ስለዚ ብመጠን ዘለካ ገንዘብ ኢኻ ከዓ ሽልማት ትዕድል። እቲ ዝበዝሕ ናትና ከዓ ኣትሌቲክስ ሓንቲ ማኪና ወይ ሓንቲ ሞቶ ክትዕጅቦ ትኽእል እያ። ናትና 30 መኪና ንካረ። 30 ማኪና ተኻሪኻ ክንደይ ትኸፍል? ን30 ቤንዚን ትኸፍል። 30 ሞቶ ትካረ፣ ክንደይ ቤንዚን ትመልእ? ካልእ ምስኡ ዝኸይድ ዝብለካ እዞም ኮሚሽነራት ክንደይ እዮም? ንኡሳን ኮሚቴታት ናቱ ኣብቲ ስራሕ ዝዋፈር ሰብ ኣዝዩ ብዙሕ ኣብኡ ከዓ ገንዘብ ጠፍእ። ሕጂ እቲ መንግስቲ ዝሃበና ገንዘብ ኣመቓሪሕካ ክትሪኦ ከለኻ፣ ንዕኦም ክንህቦም ንኽእልን ነቲ ስራሕ ክነካይዶ ንኽእል ንሱ እዩ። ብዓቕምኻ ተኸትካዮ ከዓ እዩ ፅቡቕ። ምናልባት ከዓ ገንዘብ ወሳኒ ይመስለኒ፣ እቶም ተቐዳደምቲ እውን ይፈልጡ ኾኑ። እቲ ዘድሊ እቲ ተዓዛባይ ህዝቢ እጆኹም ዝበሎም፣ ኣብ ፀሓይ ምስኦም ዝውዕል፣ እሱ ኸማን ደኺመ ፀሓይ ኮይኑኒ ዘይበለ፣ ንሳቶም ገንዘብ ውሒዱኒ ዝብሉ ይመስለንን። ጥራይ በርትዑልና እሞ እቲ ፕሮፌሽናል ዝረኽቦ ገንዘብ ከዓ ሒደት ኣይኮነን። ራይ ምናልባት ሓንቲ ከይረሳዕኽዋ፣ ናይ ቀጻሊ ውድድር ሃገራዊት ጋንታ ኤርትራ ኣበይ ክኸውን? እንታይ ይጽበየና ኣሎ ውድድር ቅድሜና? ሕጂ እቲ ዝዓበየ ወርልድ ቻምፒዮን ኣሎ ወርሒ 9። ኣብዚ ወርልድ ቻምፒዮን እቲ ዝዓበየ እዩ። ድሕሪኡ እቲ ኮንቲኔንታል ናይ ኣፍሪቃ ኣሎ። ምናልባት ክሳብ ሕጂ ኣብ ኢትዮጵያ ክካየድ እዩ ተባሂሉ ነይሩ፣ ግን ክሳብ ሕጂ ዝተገልጸ ነገር የለን። ኣብ ኢትዮጵያ ክቕጽል ድዩ ክካየድ ድዩ ይካየድን ክሳብ ሕጂ ካብ ካክ ዝመጸና ሓበሬታ የለን። ግን ንዓና ብወግዒ ቻምፒዮን ኣፍሪቃ ከም ዘሎ ኢና ፈሊጥና ዘለና። ናብዘን ክልቲአን ውድድር እዚአን ኣለዋና ዓበይቲ ውድድር ዝበሃላ፣ እቲኣ ወርሒ 9 እያ፣ እቲኣ ድማ ወርሒ 10፣ ካልእ ምቅያራት ተዘይተገይርዎ። ስለዚ እዚአን ዓበይቲ ውድድራት ናይቲ ሃገራዊ ፌደሬሽን እየን ማለት እዩ። ሕራይ ኣቶ ተመስገን ረዳ፣ ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ፣ ስለቲ ግዜኻ ኣዝየ ዘመስግን። ኣብ ቀጻሊ ስራሕኩም ድማ ዓወትን ኣሳልጦን ይምነየልኩም።